ተስፋ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ዝኸበርኩምን ዝተፈተኹምን ተኸታተልትና፣ ብፍላይ ድማ ኣፍቀርቲ ቅድድም ብሽክሌታ ኣብ ዘዘለኹሞ ሰላምን ጥዕናን ንምነየልኩም። ውድድር ጂሮ ዲ ኢጣልያ 2022 ድሕሪ ቢንያም ግርማይ ከመይ ትከታተልዎ ኣለኹም? ዘይከሓድ ሓቂ፣ ድሕሪ ቢንያም ቁሩብ ነዚ ውድድር ብስምዒት ናይ ምክትታል ሃዋህው ጎዲሉ ከም ዘሎ ብዙሓት ሰባት ክዛረብዎ ትሰምዖ ዘረባ እዩ። ኣብ ሲኔማ ሰመረ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። እቲ ኣብ ሓጺር ግዜ መዛረቢ ማዕከናት ዜና ኮይኑ ዝቐነየን ዘሎን ቢንያም ግርማይ፣ ካብዚ ውድድር ድሕሪ ናይ 10ይ መድረኽ ናይ ምስታፍ ተኽእሎኡ ብሰንኪ ጉዳይ ጥዕና ዓይኒ ክውን ክኸውን ብዘይምኽኣሉ፣ ነቶም ወትሩ ኣብ ጎኑ ዝነበርና ደገፍቲ ጥራይ ዘይኮነ፣ ንመላእ ተኸታታሊ ናይዚ ውድድር ስምዒቱ ዝጎደለ ጉዳይ ኮይኑ ኣሎ። ምኽንያቱ፣ እዚ ኢቼቲዮናለ ዝብል መጸውዒ ዝተዋህቦ ኮኾብ ተቐዳዳማይ፣ ኣብ ሓጺር ግዜ ብርክት ዝበሉ ክብረ ወሰናት ክሕዝ ብምኽኣሉ፣ ማዕከናት ዜና ስፖርት ዜና ክሰርሓን ኣቓልቦ ክረኽባን ኣኽኢልወን እዩ። ብዘይካዚ፣ ብዙሕ ሰብ እዚ ተኣምራታዊ ኤርትራዊ ሕጂኸ እንታይ ከርእየና እዩ ብምባል፣ ንኣእዛኖም ሓድሽ ዜና ክቕልቡ ብሃንቀውታ ዝጽበይዎ ዝነበሩ ኩነታት እዩ ነይሩ። ናይ ኤርትራዊ ገዲፍካ ኣፍሪቃዊ ከይተረፈ፣ ኣህጉሩ ኣብ ዓለም ደሚቓ ክትጽዋዕ ዘኽኣሎ ቢንያም ግርማይ ብኣንክሮ ክከታተሎ ካብ ዝቐነየ ውድድር እዩ ነይሩ። ብዘይካዚ፣ ላዕለዎት ኣካየድቲ ውድድር ጂሮ ዲ ኢጣልያ ሎሚ ዓመት ብኹሉ ነገሩ ፍልይ ዝበለ ተቐዳዳማይ ተረኺቡ፣ ንህልኽን ናይ ተወዳዳርነት መንፈስን ናይዚ ውድድር ኣባራቲዕዎ ብምቕናዩን፣ ከም ውጽኢቱ ካብ ዝሓለፈ ዓመታት ብዝሒ ብመስኮት ቴሌቪዥናት ዝከታተሎ ተዓዘብቲ በሪኹ ብምንባሩ፣ ድሕሪ ቢንያም ኣይጠዓሞምን ክበሃል ይከኣል። እዛ ተካል መኽደኒት ሻምፓን ብዙሕ ለውጥታት ከተምጽእ ክኢላ እያ። ብዘይካዚ ክጥቀስ ዝጸንሐ ተቐዳደምቲ ኣብ ፖድዮም ደይቦም ዘካይድዎ ናይ ጽምብል ኣገባብ ድሕሪ ቢንያም ብመጠኑ ለውጥታት ተኻይዱሉ ኣሎ። እዚ ድማ ተቐዳደምቲ ንዝቕረበሎም ሻምፓን ዘይከም ናይ ቅድሚ ሕጂ ባዕሎም ዘይኮኑ ዝኸፍትዎ፣ ተኸፊቱ ድሕሪ ምጽንሖም እዮም ናብ ምትኳስ ዝኣትዉ። መለበሚ ኣይግበርካ፣ መለበሚ ኣይኽላእኻ ከም ዝበሃል፣ ቢንያም ንጽቡቕ ሳዕቤን ንጂሮ ዲ ኢጣልያ ኣለቢሞ ይርከብ። እዚ ክበሃል ከሎ ግን ገስጋስ ዓወት ቢንያም ንግዚኡ ደው ኢሉ ክኸውን ይኽእል እዩ። ዓወት ኤርትራውያን ተቐዳደምቲ ግን ጌና ቀጻሊ እዩ ዘሎ። ከምቲ ኣብ ዝሓለፈ መደብና ዝገለጽናዮ፣ ሓደ ተቐዳዳማይ ኣብ ናይ ግራንድ ቱር ውድድራት ተሳቲፉ ብዝረኽቦ ነጥቢ ንጋንትኡን ንሃገሩን ብUCI ኣብ ዝወጽእ ዓለምለኻዊ ደረጃታት ዓቢ ኣበርክቶ እዩ ዘለዎ። ስለዚ ኣብዚ ጂሮ ዝሳተፉ ዘለዉ ኤርትራውያን ተቐዳደምቲ ምስ ቢንያም ሓቢሮም ንዝሓፈስዎ ዓወትን ዘመዝገብዎ ነጥብን ኤርትራ ካብ ዝነበረቶ ደረጃ ከም ዝበረኸት ዝሓለፈ መደብና ገሊጽናዮ ኢና። ኣብዚ ክሳብ 29 ግንቦት ቀጺሉ ዝኸይድ ውድድር ድማ ቀጻሊ ዓወት ክንጽበዮም ምዃንና ኢና ንኣምን። ምናልባት ድሕሪ ቢንያም ጥዒምዎም ዘለዉ ክንገልጽ እንተ ደኣ ኮይና፣ መቐናቕንቱ ዝነበረ ፈረንሳዊ ኣርናውድ ዲማረ፣ እንግሊዛዊ ማርክ ካቨንዲሾም ክበሃሉ ዝከኣሉ። ክሳብታ ቢንያም ካብ ጂሮ ተፋኒሎ ትብል ስምዒትካ ትሃሲ ዜና ምቅላሓ፣ ዲማረ ከይደቀሰ ዝሓደረለን መዓልታት ውሑዳት ኣይኮናን። እንሆ ትማሊ ኣብ ዝተኻየደ ካብ ሳንሬሞ ክሳብ ኩኔዮ ዝተሰርዐ መበል 13 መድረኽ ድማ ቀዳማይ ኮይኑ ክወጽእ በቒዑን ካብዚ ውድድር ተወሳኺ 50 ነጥቢ ክኸስብን ክኢሉ ኣሎ። ኣብዚ ናይ ትማሊ መርሃዊ ቅዱስ መበል 78 ደረጃ ክሕዝ እንከሎ፣ ናትናኤል ድማ መበል 142 ኮይኖም ውድድሮም ብሰላም ዛዚሞም። ብሓፈሻ ናብዚ ሎሚ ተሰሪዑ ዘሎ መበል 14 መድረኽ ዝካየድ ውድድር ሓፈሻዊ ትዕዝብትታትና ከነቕርበልኩም ብሩኽ ምክትታል። ሎሚ 21 ግንቦት ተቐዳደምቲ ካብ ሳንቴና መበገሲ ብምግባር ኣብ ቱሪን ዝዛዝም 147 ኪሎ ሜተር ክሽፍኑ እዮም። ከተማ ቱሪን ቶሪኖ ብዝብል ኣጸሓሕፋ ትጸሓፍ ኮይና፣ ብዙሓት ሰባት ቶሪኖ ኢሎም እኳ ዝጽውዕዋ እንተኾነት፣ ብኢጣልያውያን ኣጸዋውዓ ግን ቱሪን ተባሂላ እያ ትፍለጥ። እዚ መድረኽ እዚ እቲ ዝሓጸረ ርሕቐት ዘለዎ ናይዚ ዓመት እዚ ናይ ጂሮ ውድድር እዩ። እዚ ንናይ GC ራይደርስ ዘየርብሕ መድረኽ እዚ ዘይተኣደነ ዓቐበትን ቁልቁሎትን ዝዓብለሎ ቅርጺ መሬት ዝውንን እዩ። ተቐዳደምቲ ውድድሮም ካብዛ ብቃንጫ ሽኮር ብዝፈርያ ጉኑን ስም ዘለዋ ከተማ ተበጊሶም ን30 ኪሎ ሜትራት ተዛማዲ ናይ ጎላጉል ጉዕዞ እዮም ከስተማቕሩ። እቲ ናይ ተሪር ዘይጸዓድ ደናጉ ላቦራቶሪ ዝኾነ ተሪር ዓቐበት ግን ድሕሪ 30 ኪሎ ሜተር እዩ ንዓባይ ጉጅለ ከም ኣድቂቕካ ዝመተርካዮ ስጋ ክመቓቕላ ተዓዲኑ ክጽበ። እዚ ኣብ ጋዚኖ ቶሮኔዘ ዝተባህለ ቦታ ኮይኑ ድሕሪ 11 ኪሎ ሜተር ቁልቁሎት ምስ ወረዱ ድማ ኣብ ፒሎኔተ ዝተባህለ 9 ኪሎ ሜተር ንውሓት 7.5 ግራድያንስ ዓቐን ዘለዎ ኣርሃ ጸዓቐብ ንኣብ ሰማያዊ ማልያ ዝወዳደሩ ተቐዳደምቲ 9 ነጥቢ ዘኽስብ ቀዳማይ ካታጎሪ ናይ ዓቐብ ውድድር ተሰሪዑሎም ኣሎ። እዛ መድረኽ እዚኣ ንናይ ዓቐብ ተወዳደርቲ 81 ነጥቢ እተኽስብ ብምዃና ካብ ዝሓለፋ መድረኻት እታ ኣገዳሲት ይገብራ። ብድሕሪ እዚ ተቐዳደምቲ ናብ ከተማ ኪያሪ ንምምራሕ ካብ ዓቐበት ፒሎኔተ ኣስታት 15 ኪሎ ሜተር ቁልቁሎት ክንቆት እዮም። ፒሎኔተ ብዓቐበታን ቁልቁለታን ኣዝያ በዳሂት ኩርባ እያ። ኣብ ኪያሪ ምስ በጽሑ ተዛማዲ ንሓጺር ካብ 5 ኪሎ ሜተር ዘይበዝሕ ጎላጉል ተጓዒዞም ድማ ናብ ፓርኮ ዴላ ሪመምብራንዛ ዘደይብ ዓቐብ ክጽመዱ እዮም። ቁልቁሎት ፓርኮ ዴላ ሪመምብራንዛ ወሪዶም ድማ ናብ ፋሎ ዴላ ቪቶርያ ክኣትዉ እዮም። እዚ ቦታ እዚ በቲ ኣብኡ ተሃኒጻ ዘላ ጥንታዊት ሓወልቲ ቪቶርያ ዝጽዋዕ ኮይኑ፣ እዛ ሓወልቲ እዚኣ 26 ሜትሮ ብራኸ ዘለዋ ብጆቫኒ ኣንየለ ዝተሃንጸት፣ ከም መዘከርታ ኢጣልያ ኣብ ቀዳማይ ኲናት ዓለም ኣብ ልዕሊ ኣውስትርያን ጀርመንን ዘመዝገበቶ ዓወት እትገልጽ ሓወልቲ እያ። ብድሕሪ እዚ ኣብ መበል 76 ኪሎ ሜተር ናይዚ ውድድር ኣብ ሞንፎስቶ ኮፒ ዝተባህለት ከተማ ንናይ ማልያ ቺክላሚኖ ተወዳደርቲ እተርብሕ ናይ ኢንተርሚድየት ቦናስ ቅጽበታዊ ውድድር ተሰሪዑሎም ኣሎ። ከተማ ሞንፎስቶ ኮፒ ብስም እቲ ንጂሮ ሓሙሽተ ግዜ ክዕወተሉ ዝኸኣለ ብኤሊ ካፕሮ ማሲሞ እትበሃል ሳጓ ዝፍለጥ ህቡብ ኢጣልያዊ ተቐዳዳማይ ኮፒ ዝነበረ እያ ትጽዋዕ ዘላ። እዚ ቅድሚ 103 ዓመት ዝተወልደ ኣብ ታሪኽ ቅድድም ብሽክሌታ ኢጣልያን ታሪኽ ጂሮ ዲ ኢጣልያን ዓብን ተዘካርን ስም ዘለዎ ኮፒ ንቱር ደ ፍራንስ ክልተ ግዜ፣ ንሚላኖ ሳን ሬሞ ሰለስተ ግዜ፣ ካልእ ብርክት ዝበለ ዓወታት ዝተጓናጸፈ ኮይኑ፣ ኣብ ኢጣልያ ብዙሓት ሰባት ብሉጻት ተቐዳደምቲ ዘፍረየ ተባሂሉ ብፋዘር ኮፒ ይጽዋዕ እውን ነይሩ እዩ። እዛ ሎሚ ኮፒ ተባሂላ ትፍለጥ ዘላ ከተማ ድማ ንኽብሩ ተባሂላ መጸውዒኣ ካብ ኣስቴላንያ ናብ ስሙ ማለት ኮፒ ተቐይራ ትጽዋዕ ኣላ። ምናልባት እንተዘይተጋግየ እውን እታ ናይ ዓለምና ድሕሪ ስም ተቐዳዳማይ ብሽክሌታ እትጽዋዕ ከተማ ምዃና እያ ትፍለጥ። ተቐዳደምቲ ንዝተረፎም ኪሎ ሜተራት ንምሽፋን ከም እንደገና ብዝተጠዋወየ መንገዲ ብዝሓለፎን ከተማታት እዮም ክኳለሉ። ወላ እኳ ብተመሳሳሊ ጽርግያ ኣይኹን፣ ሃገረ ኢጣልያ ግን ብሰንኪ ዝሓለፈ ቀዳማይን ካልኣይን ኲናት ዓለም ዝዓነወ ብዙሕ ናይ ጽርግያ ትሕተ ቅርጺ ስለ ዘይብላ፣ ሓንቲ ካብተን ነዊሕ ኪሎ ሜተራት ዝርግሐ ዘለዎን ምቹእ ዝኾነ ጽርግያ እትውንን ብምዃና፣ ተቐዳደምቲ ካልእ መስመር ብዝተዳለወሎም መንገዲ እዮም ክሓልፉ። ኣብ መበል 83 ኪሎ ሜተር ድማ ነቲ ናይ ሎሚ መድረኽ ዝተረረ ዓቐብ ብምድያብ ኣብ ሱቤርጋ ካልኣይ ካታጎሪ ንሰማያዊ ማልያ ዝግበር ውድድር ንነጥቢ ክወዳደሩ እዮም። እዛ ዓቐብ እዚኣ ወላ ደኣ 5 ኪሎ ሜተር ንውሓት ይሃልዋ፣ 8.7 ሚእታዊት ግራድያንስ ገምጋም ዘለዋ ብምዃና ግን ኣንቃዕሪርካ እትድየብ ዓቐብ ኮይና ኣላ። ብድሕሪ እዚ እውን 15 ኪሎ ሜተር ብምጉዓዝ ተወሳኺት ሳልሳይ ካታጎሪ ናይ ዓቐብ ውድድር ኣብ ኮሌ ዴላ ማዳሌና ተሰሪዑሎም ኣሎ። 3 ኪሎ ሜተር ርሕቐት ዘለዋን 7 ሚእታዊት ግራድያንስ ምዃና እውን ተቐዳደምቲ ካብ ተሪር ናብ ተሪር ዓቐበት መን በደሀ ዝኸውን ውድድር እዮም ክወዳደሩ። ኣብ ታሪኽ ናይዚ ውድድር ደኺሞም ውድድሮም ዘይዛዘሙ ተቐዳደምቲ ኣብዚ ከምዚ ዓይነት ተደራራቢ ዓቐበት ዝዓብለሎ መድረኽ ጸዓቶም ዘጥፍኡ እዮም። ገለገለ ተቐዳደምቲ እውን ወሪዶም ብሽክሌትኦም ወጢጦም ሒዞመን ዝተጓዓዙ ኣይተሳእኑን። ቀጺሎም ኣብታ ሓንሳብ ምስ ሓለፍዋ ክደግምዋ ዘይደልዩ ዓቐበት ናይ ሱቤርጎ ሕጂ እውን ራብዓይ ካታጎሪ ናይ ዓቐብ ውድድር ተሰሪዑሎም ኣሎ። ኣብዚ ናይ ሎሚ መድረኽ ውድድር ብዘይካታ ቀዳመይቲ ናይ ፒሎኔተ ናይ ዓቐብ ካታጎሪ ኣርባዕተ ተኸታታሊ ዓቐበት ብምህላው እዛ መድረኽ እዚኣ ጽባሕ ቅድሚ ዕረፍቶም ክትኮነሎም ዘይተመነዩ ኣይኮኑን። ኣብ መበል 135 ኪሎ ሜተር ናይ መወዳእታ ሓምሻይ ካታጎሪ ኣብ ኮሌ ዴላ ማዳሌና ተዳልዩሎም ኣሎ። ነዘን ኩለን ዓቐበት ተዓዊቱ 81 ነጥቢ ዝኸሰበ መን ምዃኑ ቱሪን ትምልሶ ሕቶ ኮይኑ ኣሎ። ድሕሪ ኮሌ ዴሌ ማዳሌና ዘሎ ቅርጺ መሬት ቁልቁሎት ብምዃኑ ተቐዳደምቲ ኣብታ ድሕሪ 9 ኪሎ ሜተር ኣብ ፓርኮ ዴላ ኖቪላ ተሰሪዓ ዘላ ናይ ኢንተርሚድየት ናይ ቦናስ ቅጽበታዊ ውድድር ንኽዕወቱ ኣቐዲሞም ንዓቐብ ማዳሌና ዝደየቡ ክኾኑ ከም ዝኽእሉ ቅርጺ መሬት ባዕሉ ኣፍ ኣውጺኡ ዝግምቶ ኮይኑ ኣሎ። ድሕሪ ካብ ከተማ ኖቪላ ዝተርፎም ጉዕዞ 6 ኪሎ ሜተር ዝወስድ ኣብ መዛዘሚት ሕንጻጽ ናይዚ መድረኽ ኮይና ኮይና ዘላ ከተማ ቱሪን ብቕጽበታዊ ውድድር ዝዛዝም ክኸውን እዩ። እዘን 6 ኪሎ ሜተራት ብዙሕ ኣንጎሎታትን ጥውይዋይ ጽርግያታትን ብምዃነን ተቐዳደምቲ ጸቕጢ ክገብሩ ዘለዎም ተኽእሎ ብዙሕ ኮይኑ ኣሎ። ከተማ ቱሪን ሓንቲ ካብተን ንሕብረት ኢጣልያ ዝተቓለሰት ተባሂላ እያ ትፍለጥ። ብዘይካዚ ፓላሶ ማዶሚ፣ ፒያሶ ሳን ኮሎ ከምኡ እውን ካብ ዓለምና ዝነውሐ ህንጻ ቤት መዘክር ሞሌ ኣንቴሊያና ገለ ተጠቀስቲ ህቡባት ህንጻታትን ሓወልትታትን ናይ ከተማ ቱሪን እዮም። እዛ ከተማ ብዋጋ ክቡራት ዓይነታት መግብን መስተን ከም ዘለዋ እዩ ዝንገር። ቨሙዝ ዝተባህለ ዋይን ሃብታማት ጥራይ ዝሰትይዎ ክበሃል እንከሎ፣ ኮክቴል ዝተባህለ መስተ መበቆሉ ኣብዛ ከተማ ምዃኑ እዩ ዝንገረሉ። ከም በዓል ማቲያኒ፣ ማንሃትዘን ገለ ክጥቀሱ ካብ ዝኽእሉ ብሕውስዋስ መስተ ዝፍለጡ እዮም። ተዓዋቲ ናይዚ መድረኽ ሕጂ እውን ንኽትግምቶ ኣጸጋሚ እኳ እንተኾነ፣ የግዳስ ማርክ ካቨንዲሽ ዝጸልኦ ዓይነት መድረኽ ምዃኑ ክንደየናይ ኣብ ቅጽበታዊ ውድድር ከይንዕዘቦ። ቫንደር ፖል፣ ሳይመን ያቲዝ፣ ፈርናንዶ ጋቪያሪ፣ ሪቻርድ ካራፓዝ፣ ጁዋን ፔድሮ ሎፐዝ ምስ ቀዳሞት ክኣትዉ ይኽእሉ እዮም ዝብል ግምታት ግን ካብ ሳይክሊን ዴን ዝተረኽበ ሓበሬታ የርድእ። ዘዳች እንዳተባህለ ዝጽዋዕ ዘሎ ባውክ ሞለማ ካብ ትሬክ ሴጋፍሬዶ ኣብ ናይ ዓቐብ ውድድር ብሉጽ ምዃኑ ዝንገረሉ ኮይኑ፣ ሃዲሙ ንበይኑ ብምዃን ኣብ ሰዓት ንዝሕንበቦ ርሕቐት ኣብ ግምት ብምእታው ካብ ፈለማ መጥቃዕቲ ክወስድ ከም ዝኽእል ተገሚቱ ኣሎ። መርሃዊ ቅዱስን ናትናኤል ተስፋጽዮንን እውን ኣብዚ ናይ ሎሚ መድረኽ ምስ ጋንትኦም ዓወት ንምነየሎም። ብሓፈሻ ትዕዝብትታትና ኣብ ናይ ሎሚ መድረኽ ነዚ ይመስል። ውጽኢቱ ድማ እቲ ሰዓት 1 ፈሊሙ 5:15 ክዛዝም ትጽቢት ተገይሩሉ ዘሎ ጉዕዞ ሳንቴና ቱሪን ዝምልሶ ዕዮ ገዛ ኮይኑ ኣሎ። ደጊምና ዓወት ንኤርትራውያን ተቐዳደምቲ፣ ኣብ ውጽኢት የራኽበና እንዳበልና ደጊምና ደጋጊምና ላይክ ምግባር ማዕረ ክንደይ ንቻነልና ሓጋዚ ምዃኑ ከነዘኻኽረኩም ንፈቱ። ብዝተረፈ ኣብ ዘዘለኹሞ ሰላምን ፍቕርን ንምንየልኩም። ርሑስ ቅንያት መበል 31 ጽምብል በዓል ናጽነትና ይኹነልና ድማ ንብል። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።